ዘሐጉስ ብስራት ንኣንበብቲ መጽሓፍ። ተመርዓውኒ እባ። ፍሬ ሃዝጊ ተቐቢሩ፣ ልሳን መደረ ዓመጽ መዲሩ። ዳኒ ሓወይ፣ በጃኻ ተመርዓውኒ እባ። ተመርዓውኒ እባ። ከብዲ ፈቃሪ ዝጸሮ ድቂ፣ ዋና ኸናዲ ጓዕጺጹ ሓቂ፣ እንተማእዘነ ናብቲ ሰላማዊ፣ ሓቂ እዩ ሓቂ፣ ሓሶት ዝስማዊ። ተመርዓውኒ እባ። ሄለን፣ ስጋዊ ርክብ ፈጺምና ዘይንፈልጥሲ፣ ናትካ እየ ክትብልኒ ጥንሲ፣ ቁሩብ እባ ንኣምላኽ ፍርሒ። ዕትብቲ ዘይበተኸ ዕሸል፣ ጻህያይ ውርሲ ኸይከውን ዝግንሸል፣ ኣብ ምንቲ ምንታይ እዩ ግን? መልሱ ኣብ መጽሓፍ ተመርዓውኒ እባ። ዘገርም ታሪኽ። ተመርዓውኒ እባ። በቲ ቅድሚ ሕጂ ብርክት ዝበለ ስነ ጥበባዊ ጽሑፋት ዘበርከተን ዓቢ ሃገራዊ ሽልማት ዝዓተረ ጸጋ ብርሃን ጎይትኦም ተደሪሳ፣ ብኣንበብታ ዓቢ ኣድናቖትን ጦብላሕታን ዘትረፈት መጽሓፍ ተመርዓውኒ እባ፣ ብጠለብ ኣንባብቲ ንሓምሻይ ግዜ ኣብ ሃገር ሽወደን ተሓቲማ ኣብ ኤውሮፓን ኣሜሪካን ተዘርጊሓ ኣላ። ነዛ መጽሓፍ ንምውናን በዛ ኣድራሻ ተወከሱ። ዘገርም ታሪኽ። ተመርዓውኒ እባ። ዘሐጉስ ብስራት ነፍቀርቲ ንባብ። ብኸመይ ሃብቲማ? ጥንቁቕ ሓባራዊ ሓሳብ ዘጣመረት መሃሪትን ኣዘናጋዒትን መጽሓፍ ብኸመይ ሃብቲማ? ንህይወት ብኹሉ ኩርናዓታ ተርኢ ብምኩራት ስነ ጥበባውያን ዝተወረቐት መጽሓፍ ብኸመይ ሃብቲማ? ናይዛ ጓል እዚኣ ገሪምኒ ዘሎ ኣብ ሓጺር ግዜ ስታኦምን እያ። እዚኣ ዝተንከበቶ ሰብኣይ ምኽኽ ከይዝብል፣ ዘዝመኸኸ ኸኣ ካብ ጅብኡ እንዳመንዝዐት ኣብዛ ጅባኣ፣ ካብ ጅብኡ እንዳመንዝዐት ኣብዛ ጅባኣ። እዚኣ ዘየፋትሓቶ በዓል ሓዳር እኮ የለን። እስኻ እዚ ትብል ኣለኻ። እዚኣ ፈንጂ ዘይተኸለትላ ድኳን የላን። ፈንጂ ክትተክል ድያ? ፈንጂ ክብለካ ከለኹ ኣብዚኣ ድኳን ትልቃሕ ስውር፣ ኣብቲ ሓንቲ ድኳን ትልቃሕ ስውር። ሕልና ዝበሃል የብላን። ኣነ ከም ዝሰማዕኽዎ ግን ሓደ ሚስጥር ኣሎ። እንታይ እቲ ሚስጢር ርኢኻ ኣብ ዝግምገም ምዕቡል ዘመን፣ መልሲ እቲ ሚስጢር ኣብ መጽሓፍ ብኸመይ ሃብቲማ ነበር። ብቢንያም ፍስሓጽዮን፣ ዓብደልቃድር ኣሕመድ፣ ጸጋ ብርሃን ጎይትኦም፣ ዮሃንስ ሃብተገርግሽን ካልኦትን ተዳልያ ንቐደም ትብል። ብኸመይ ሃብቲማ? ብኸመይ ሃብቲማ? ተዓዋቲት 2014 ፌስቲቫል መንእሰያት። ብኸመይ ሃብቲማ? ብኸመይ ሃብቲማ? ኣብ ሃገረ ሸወደን ተሓቲማ ተዘርጊሓትልኩም። ነዛ መጽሓፍ ንምውናን በዛ ኣድራሻ ተወከሱ። 0046 76 59 18 58 7። ኢመይል ጸግሽ52@gmail.com። ፌስቡክ ጸጋ ብርሃን። እንሆ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣዒንተይ ዘምጽኣለይ መዘዝ፣ በቲ ቅድሚ ሕጂ ዝተፈላለየ መጽሓፍቲ ዝደረሰ ጸጋ ብርሃን ጎይትኦም ተደሪሳ ኣብዚ እዋን እዚ ብሃገረ ሸወደን ተሓቲማ ተዘርጊሓትልኩም። ዛንታ ናይታ ጓል 16 ዓመት ሰምሃር ኣሰንባዲ ዝፍትሐሉ ምስ መሃሪ ትሕዝትኡን ኣብ መጽሓፍ ኣዒንተይ ዘምጽኣለይ መዘዝ ክትረኽብዎ ኢኹም። መዓስ እዚ ጥራይ፣ ዝተፈላለየ ጉዕዞ ህይወት ደቂ ሰባትን መሃርን ዛንትኦምን ብጥበባዊ ኣንጠልጢላ ኣገባብ ተጻሒፋ ኣብዚ መጽሓፍ ክትረኽብዎ ኢኹም። ናብ ሓቀኛ ዛንታ ዝተመርኮሰት መጽሓፍ ኣዒንተይ ዘምጽኣለይ መዘዝ ወኒንኩም ኣስተማቕርዋ። መሃርን ሰሓብን ትሕዝቶ ንምስትምቓር በዚ ዝስዕብ ኣድራሻ ብምውካስ ወንኑ።